ሰላም ክቡራት ተኸታተልቲ ኤል ሚድያ ከመይ ቀኒኹም? መቼም ሎሚ ንጎ ኣብ ዜና ከምስ ተኸታተልናዮ እቲ ሓሚሙ ዶ ሞይቱ ክበሃል ዝቐነየ ንሕና እኳ ከም ኤል ሚድያ ክሳብ ሕጂ ኣይሓመመ ኣይሞተ ብሂወቱ ከም ቀደሙ ኣብ ስርሑ ከም ዘሎ ኢና ክንገልጽ ቀኒና። እንተኾነ ግን እቲ ከምኡ ዓይነት ዜናታት ሞይቱ ዶ ሰሪሩ ዝበሃል ንምንታይ ዕላማ ከም ዝነበረ ግዜ ዝምልሶ ክኸውን ብምባል ነቲ ሎሚ ሃንደበት ናብ ኣዲስ ኣበባ መጋሹ እቲ ካብ ዝሓለፈ ዓመታት ብፖለቲካዊ ትንተኖን መሳጢ ኣቀራርቡኡን ዝፍለጥ ኤርትራዊ ተንታን ፖለቲካ ቀርና ኣፍሪካን ብፍላይ ካ ኢትዮጵያ ዝኾነ ኣቶ ማቴዎስ ዘለኣለም ነዚ ናይ ሎሚ ንጎ መገሻ ኢሳያስ ብዝምልከት ከም ቀደሙ ብሉፅ ዝኾነ ትንተና ኣቕሪብልና ኣሎ። ኣገዳስነትን እዋናውነትን እቲ ትንተና ንዓኹም ንሰማዕትና ይጠቅም እዩ ስለ ዝበልና ንእዝንኹም ብዝጥዕም መንገዲ ኣዳሊና ኣለና። ከምቲ ልሙድ ደገፍኩምን ርእቶታትኩምን ኣብ ናይ ኮመንት ቦታ ኣቐምጡልና ተገዲስና ከነንብቦ ኢና። ትሕዝቶና እንተደኣ ፈቲኹሞ እውን ንፈተውትኩም ሼር ብምግባር ኣካፉል እንዳበልና ድሕርዛ መሰጋገሪት ሙዚቃ ናብቲ ትሕዝቶ ከነብለኩም። ዶክተር ኣብዪ ኩሉ ነገር ብሓይሊ ብምልኪ ከተግብረየ ዝብል እንተደኣ ኮይኑ ክንረአ ኢና። ጀዋር መሓመድ፦ ዶክተር ኣብዪ ካብ ግዜ ናብ ግዜ ናብ ዘየዋፅኦ ናይ ምልካዊ ስርዓት ንምትካል ኣፃድፍ ጎደና ተታሒዙ ኣሎ። ንመን ሒዙ ንመን ኣሚኑ ፍትሕን ቋምን ናይቲ ሃገር እናፍረሰን መሰላት ሕጋውያን መሻርክቲ ውድባትን ሰልፍታትን እናጠሓሰ ከም ኣመሉ በታ ኣምሳሉ ቃሉ ነዚ ሃገር ኣነ ጥራየ ዝሓስበላ ዝፅዕረላ ንስኹም ሓሳባት የብልኩምን ዝኾነ ዝጠቅም እማመ ይኹን ፍታሕ ክሓዝኩም ትመፁ እናበለ ነቶም ብዘይካ ባሃንደበትን ኣብ ውሽጢ 24 ሰዓታት ዘይኣክል ብዛዕባ ህሉ ኩነታት ኢሉ ፈፂሙ ዝርዝር ኣጀንዳ ከይሓበሮም ፀዊዕዎም ከብቅዕ እንታይ ሒዝኩም መፂኹም ዝኾነ ዝጠቅም ሓሳባት ክሓዝኩም ትመፁ ክብል ከናሽዎምን ከሽካዕልሎምን ጀሚሩ ኣሎ። ዶክተር ኣብዪ ጉልባብ ምረቓ ኮሮና ተጎልቢቡ ንምልካዊ ዕንደርኡ ዘጣጥሕ ናይ ኢትዮጵያ ቅዋም ከመሓይሽን ብስም ኮሮና ዘይሕጋዊ ስልጣኑ ከናውሕን መዓዝ ከብቅዕ ዘይፍለጥ ፖለቲካዊ ኮሮና ኢትዮጵያ ክምዝምዞን ክብለፀሉን ይፅዕር ኣሎ። ኣብዚ ናይ ሳልስቲ ፍሉያት ተወከልቲ መሻርክቲ ውድባት ዝገበሩ ኣኼባ ናይ ኦሮሞ ተወከልቲ በዓል መራራ ጉዲናን ዳውድ ኢብሳን ጉዳይ ምምሕያሽ ቅዋም ምንዋሕ ስልጣን መሰጋገር መንግስትን ጉዳይ ምርጫን ኮሮናን ኣንበጣን እዚ ጉዳይ እዚ እንታይ ሳዕብን ክህልዎ እዩ ምስ ፈላጣት ምሁራት ሕጊ መሳርሕትናን ተማይጥና መልሲ ክነምፅእ ግዜ ሃበና። እዚ ጉዳይ ምምሕያሽ ቅዋም ይኹን ካብ መስከረም ንኔው ክህሉ ብዛዕባ ሕጋዊ መንግስቲ ብዕቱብ ዝረአን ሓደገኛ ሳዕብንን ክህልዎ ስለ ዝኽእል ምምኽኻር ዘድልዮ ምዃኑ ገሊፆምሉ ኣለው። ህወሓት ብወገኑ ንዶክተር ኣብዪ ብቐደሙ ነዛ ምርጫ ፈፂምካ ኣይተዳለኻላን ሕጂ ምኽንያት ተረኺቡ ኣይኮነን ኣቐዲሙውን ንምርጫ ዝኸውን ስነ ልቦና ይኹን ምቅራባት ፈፂሙ ዘይተዳለኻሉን ኢኻ ነርካ ምርጫ ኣብ ግዜኡ እንተዘይተገይሩ ሓደገኛ ሳዕብን ክህልዎ እዩ ክብል ኣጠንቂቕሎም። ጀዋር መሓመድ ብተደጋጋሚ ንኣካይዳ ዶክተር ኣብዪ ብትርኽ ነቅፍ ዝፀንሐ ኮይኑ ኣብዚ ናይ ሕጂ ዝተገብረ ኣኼባ ከዓ ርእቱኡ ዶክተር ኣብዪ ኣምሰሉን ናይ ህፃን ዓይነት ላግፂ የሽካዕልል ከም ዘሎን እቲ ኩሉ ኣካይዳ ዶክተር ኣብዪ ካብ ዝሓለፉ ስርዓታት ፈፂሙ ከም ዘይፍለን በዚ ዘሎ ኣካይዳ ዝኾነ ነገር ናብ ሓይሉ ገፁ ዝኸይድ እንተ ደኣ መሲሉ ክንረአየና ክብል ፈኪሩሎም። ዶክተር ኣብዪ ኣብቲ ኣኼባ ንኦነግን ንጀዋርን ብኣሽሙር ንምጉጣይ ልዑላውነትና ስጋኣት የንፀላልዎ ኣሎ ባንዳታት ምስ ፀላእትና ኸዲዖም ኣንጻር ልዑላውነትና ይሰርሑ ኣለዎ ክብል ጎጢዎም እዩ። ከም ኣባህሉ እንተ ኮይኑ ኦነግ ምስ ግብፂ ኮይኑ ውዲት ይፍሕሰልና ኣሎ ማለት እዩ። ብዘይካዚ ዶክተር ኣብዪ እቲ ናይ ሕማም ነፍስኻ የዕቢኻ ምርኣይ ኣይተጋደፎን። ኣብዚ ኣኼባ ኣብ ታሪክ ኢትዮጵያ ከም መራሒ ከማይ ገይሩ ብማእለያ ዘይብሉ ፈተናታት ዝሓለፈ መራሒ የለን ድሕሪ ምባል ቅድሚ ሕጂ ጉዳይ ምርጫ ኣርእስቲ ኮይኑ ዘይፈልጥ ህወሓት ኣብ ቃሕ ዝበሎን ብቃሕ ዝበሎ መንገዲ እንዶይኮነን ዘካይዶ ነይሩ። ንምንታይ ሕጂ ኣብ ግዜ ስልጣነይ ብዛዕባ ምርጫ ክንዲዚ ተገዲስኩምሉ ክብል ኣስቆርቂሩ። ኩነታት ኢትዮጵያ ከምዚ ኢሉ እንከሎ ዶክተር ኣብዪ መቐየሪ ኣርእስትን መቐየሪ ፖለቲኮ ንዝጥቀመሉ ደቂ ሰሓደር ኢሳያስ ዓዲሙ ኣሎ። ድሮ እውን ሎሚ ኣዲስ ኣበባ ኣትዩሎም
እቲ ኣጀንዳ መዐደሚኡ ብዛዕባ ኮሮና ኣንበጣን ካልእን ክዘራርብ ዝብል እዩ እንተኾነ ንኮሮና ከተጥፍእ ካልእ ዝኸፍአ ኮሮና ዶ ትዕድም ኢኻ ካብ ኣንበጣ ንላዕሊ ፀጋታት ኤርትራ ብዘይ ቅጥዕ ዝማዕረረ ስኑፍ መራሒ እንታይ ዝጠቅም ምህር ክህብ እዩ ተዓዲሙ እቲ ሓቂ ፍሉጥ እዩ እስያስ ምርጫ ከይትገብር ንኮሮና ተጎልቢብካ ቅዋም ኣመሓይሾ ንሕወሓት ብቁጠባ ኣዳኺምካ ኣኽበባ ዝፃብኡኻ ፖለቲከኛታት ይኹኑ ጋዜጠኛታት ቅድሚ ምርጫ ኣጥፍኣዮም ኤርትራውያን ስደተኛታት ካብ ትግራይ ኣግዕዘለይ እዚ ጀርመን ኣብዚ ሰሙን ካብ ቁጠባዊ መሻርክታ ኣጊዳትኒ ዘላ ቀልጢፍካ ሸምግለና ካብ ኤውሮጳዊ ሕብረት ዝረኽቦ ዝነበርኩ ገንዘብ ከየአገዱና ቀልጥፍ ናትና ወፃኢ ጉዳይ ኮንካ ኣሳልጣ እዚኣ ክበሃልዮም ኣብዛ ክልተ መዓልቲ ብድሕሪ ጫተም ጸለይኩብሎ እዩ ገለ ኣዝማሪታትን ሳዕሳዕትን ዝጨረምን ዝጫረማን ከዳልወሉ እዩ ሶደረ ወይ ፍሉሃ ተሓፂቡ ንገደሙ ዝጋደመሉ ኩነታት ገይሩ ከፋንዎ እዩ ኣምና ያለው ውይይት ባህሪና የዘንድሮ በጣም የተለያየ ግዜው በራሱ የሚለይ ስለሆነ ሁለተኛ የበረሃ አንበጣ አለ ሶስተኛ ኮቪድ-19 አለ በእነዚህ ምክንያት ኢኮኖሚውን በከፍተኛ ደረጃ በእኛም በሌሎችም ይመታ ችግር አለ ይሄ ሳይበቃን ደግሞ በምርጫ አጋማሽ መምጣት ሲገባው ይሄ ሁሉ ማለት ከምርጫችን ጋር ተያያዘ ከምርጫችን ጋር መያያዙና የባንዳ አሳሰብ ያላቸው ሰዎችን ፖለቲከኛነን ስለሚሉ ኢትዮጵያ ውስጥ ከጥላት ጋር ለመተባበርና ለማወቅ እድል የሚሰጥ ሆነ ከፍተኛ ፈተና ነው ያለው ነገር ግን በአምስቱም በስድስቱም ፈተና በእርግጠኝነት እኔ ልነግራችሁ የምፈልገው እንፈተናለን መስዋዕትነት ይጠይቀን ይሆናል አምስቱንም ቻሌንጆች ኢትዮጵያ አሸንፋ ትሻገራለች በተቻለ መጠን ዲሞክራሲያዊ ስርዓትም ይገነባል ኢትዮጵያ ውስጥ እኛ በላይ መንግስት ነው እንደዚህ አይነት ወደ ሰፊነት ማሳየት ያለበት አሁን ከኛ በላይ በእጁ ያዘው ነገር በጣም ብዙ ስለዚህ ይልቁንስ ወደ ጠረጴዛው ዙሪያ ወደ ውይይቱ ይሄ ጉዳይ የጋራ ነው ይሄ የተለመደው የፖለቲካ ጨዋታ ማቆም አለበት ብዙ የፖለቲካ ጨዋታዎች አይቻለሁ ለምሳሌ ጠቅላይ ሚኒስትሩ በበቀደሙ የፖለቲካ ፓርቲዎች ውይይት መዝጊያ ላይ ብዙ የፖለቲካ ጨዋታ ሲጫወቱ አይቻለሁ እናቱ መለስ ዜናዊ ሲጫወቷቸው የነበሩ በደንብ ጠንቅቀን ማናቃቸውን ጨዋታዎች ትክክል አይደለም you know የዛን ስብሰባ መንፈስ የቋጩበት መንገድ ለኔ በጣም አሳስቦኛል ከውጭ ወራራ ጋር እስቲ ብሪፍሊ ያ ትክክል አይደለም ያ የተጠራበት አጀንዳ አለ ያን አጀንዳ ነው መወያየት ያለብን የሀገር ጉዳይ የሁላችንም ጉዳይ ነው you know ማናችንም በሀገር ጉዳይ ላይ you know ወግ ልናረጋ አንችልም ጥርት ያለ አቋም ነው ያለ ስለዚህ ህብረተሰቡን ይሄ አሁን ያቀረብን ያለውን አጀንዳ ወደ ጎን ገፍቶ ፍርሃት ውስጥ ገብቶ መሳቀቅ ውስጥ ገብቶ ስጋት ውስጥ ገብቶ መንግስትን በጭፍን እንዲደግፍና ከመንግስት ጎን እንዲቆም የሚያደርግ ስልት ነው እየተከተሉ ያሉት ይሄ እጅግ አደገኛ ነገር ስለዚህ የውጭ ወረራ በርግጥ ካለ መረጃውን ይስጡን ከጎናቸው ነው የምንቆመው ኦኬ ይሄን ሰበብ አድርጎ ግን ሌላ ህገወጥ ድርጊት ለመፈጸም መሞከር ይሄ የተበላ ጨዋታ ነው ነው በደርግ በ27 አመቱ የኢህአዴግ ዘመን የኢትዮጵያ ህዝብ እንዲህ አይነቱን ጨዋታ በደንብ ጠንቅቆ ያውቃል ገና ፍካፍን ሲወጣ ያውቃል ስለዚህ እንዲህ አይነት ጨዋታ መጀመሪያ ማቆም እና ይሄን ችግር በጣም በንጹህ ልብ በሆደ ሰፊነት በቅንነት ነው መሻገር ይምን ማለት አይችልም እንቢ ይላሉ ብዬ ማላሰብም ጤነኛ ከሆነ ኦኬ ይሄ ለ29 አመት በስልጣን ላይ ያለ ፓርቲ ነው ለመጀመሪያው 27 አመታት ከፍተኛ አንባገነን ያገዛዝ የነበረና የቁቡልነት ለይትመሲው በጣም የወረደ በህزب ተተፍቶ በህزب አመጽ ተሸንፎ ተሽመድምዶ እጅ የሰጠ ከዛ በኋላ እለወጣለሁ በማለት አዲስ አመራር ወደ ፍለፊት በማምጣት የሁለት አመት የሽግግር ጊዜ እንድራዘመለት የጠየቀ ስተቱን አካሄዱ በሙሉ ትክክል እንዳልነበረ በጉልበት መሄድ ትክክል እንዳልነበረ ቶርቸር ሲያደርግ እንደነበረ አሸባሪ እንደነበረ ቃል አድሚት ያደረገ ስርዓት ነው የሊትመሲ ዲፊሲቱ በጣም ትልቅ ነው አለፉት አንድ አመት ሁለት አመት ደግሞ ሀገር ለማሻገር የተገባ ቃል
መጀመሪያ አካባቢ የታየው የፖለቲካ ምህዳር የማስፋት ሂደት እየጠበበ ተስፋ እየተመናመነ በህዝብ በዚህ አመራርና በዚህ ፓርቲ ላይ ያለው አመኔታ አሁንም በድጋሚ በፍጥነት እያሽቆለቆለ ባለበት ሁኔታ ላይ ኦሬዲ በህዝብ እይታ በህዝብ አመለካከት ፖፑላር ሌጂቲመሲ ወደ ኔጌቲቭ እየገባ ያለ ፓርቲ ነው። ፖፑላር ሌጂቲመሲ በዛ ደረጃ ቀውስ ውስጥ ያለ ኮንስቲቱሽናል ሌጂቲመሲ ጥያቄ ውስጥ የሚያስገባ እርምጃ ከወሰደ ከፍተኛ አደጋ ስለሚኖረው ወደዛ ይሄዳሉ ብለን አናስብም። አይ ቲንክ ግልጽ መሆን ያለበት ካልተረዱ እኔና ለደቱ ተነስተን ዛሬ ጠቅላይ ሚኒስትርና ምክትል ጠቅላይ ሚኒስትር ራሳችንን ማንለው በሚልም ሰው ሲሪየስ ማይወስደን ያ የፔፐር ሌጂቲመሲ ስለሌለን ከመስከረም 30 በኋላ አንድም ሰው እዚህ ሀገር ውስጥ አንድም ፓርቲ ከአንዱ ወለጠ ሀገር የማስተዳደር ሌጂቲመሲ አለኝ ማለት አይችልም። ይሄ በጣም ትልቅ አደጋ እንደሆነ መረዳት አለባቸው። ጥርጣሬያቸው ከፖለቲካ ፓርቲዎች ውጪ አይመስለኛል። መከላከያ አይታዘዝልህም፣ ፖሊስ አይታዘዝልህም፣ ዜጋ አይታዘዝልህም። ከትግራይ ጋር የተጀመረው ነገር እያየሁ ነው። ወደ ሌላ ክልሎች ይዛመዳል። ምክንያቱም ህገ መንግስታዊ የበላይነትን አስከብራለሁ ብለህ እኮ ነው መከላከያን የምታዘው፣ ፖሊስ የምታዘው፣ ዜጎችን የምታዘው። ያንተ ስልጣን ላይ መቆየት ህገ መንግስታዊ ከለላ እስከሌለው ድረስ ቅድም ብለናል ለምን እንደማይኖረው ስልጣን ላይ መቆየትህን ሰውን ልታስወጣው ሌላው ያንተን ትዕዛዝ እንዲቀበል ልታደርገው የምትችልበት ምንም ምክንያት አይኖረውም። ይሄ ለነሱ ብቻ ሳይሆን ለሀገርም ከፍተኛ አደጋ ነው። ወደዛ መሄድ የለባቸው ይሄዳሉ ብዬም አላስብም። ወደዛ የሚሄዱ ከሆነ በሂደት ምናየው ይሆናል። ወደዛ ካሁን የሚሄዱ ከሆነ መስከረም 30 ሳይደርስ ችግር እየተፈጠረ ነው የሚመጣው።